ሎሚ ኸ እንታይ ግበር ይብሉና? መስዋእቲ ከፊልና፣ ብዙሓት ጸላእቲ መኪትና፣ ምስ ህዝብታት ኢትዮጵያ ማዕረ ንኹን ኢልና ሕልፈ ኣይደለናን። ሕልፈ ተሰዊእና እምበር። ኣይትሕግዮምን፣ ብርእሶም ኢኻ ጀሚርካ። ሽምና ዘይሽምና ንሂቦ፣ ኣብ ልዕሌና ዘሚቶም ዝፍክሩልና ዘለዉ፣ ሸዋ ኮይኖም ይኹን ጎንደር ኮይኖም ይኹን ካሊእ ኮይኖም፣ እንታይ ግበር ይብሉና? ግደፉና እንዶ፣ ሎምስ እፎይ ክንብል እዩ ዝብል ዘሎ ህዝቢ ትግራይ። ምስ ህዝቢ ኤርትራ ኣሕዋትና ቀደም ብሓደ ተቐቢርና፣ ብሓደ ተሰዊእና፣ ብሓደ ተቓሊስና። ወራር ንኤርትራ ዝተኸተሎ ቀይሕ ኮኾብ ዘመቻ ሓቢርና ንመክቶ ተባሂሉ ጽቡቕ ንኺድ። ሓቢርና ተሰዊእና፣ ሓቢርና ኣብ ጉድጓድ ተቐቢርና። ኣብዚኣ እውን ንደርጊ ንሳቶም እውን መጺኦም ሓቢርና ተሰዊእና፣ ሓቢርና ተቓሊስና። ህዝቢ ኤርትራን ህዝቢ ትግራይን ሓደ ህዝቢ እዩ። ሓውን ሓፍትን ካባና ንላዕሊ እቶም ወለዲ ይፈልጡ። ዝኾነን ዘይኮነን ኣባኢስና ናይ መንግስታት መፍትሒ ከምፁ ዝግባእ ዘንጊዖም መፂኣ ተባሂላ ነይራ። ሕዚ እንደገና ተንከርከር ኢላ እኒሄተ። እዛ ሰላም ንደልያ ኢና፣ ሕውነት ንደልያ ኢና። ኩልና ህዝቢ ኤርትራ ይደልያ፣ ህዝቢ ትግራይ ይደልያ፣ ውድብን መንግስትን ትግራይ ይደልያ። ሰላም ኣይዕንቀፍናን ጥራሕ ዘይኮነ ሰላም ንደልዮ ቅድሚ ኩሉ ንሕና። ክንደይ ዝገበርና ህዝቢ ኤርትራ ክንደይ ገቢሩ ገቢሩ ጥራሕ ገዛ እዩ ሰሪሑ። ገዛ ዘገፍትን እዩ ተሳኢኑ። ማይ ዘቕብል እዩ ተሳኢኑ። እንታይ ዝገበረ ህዝቢ ትግራይ ከምኡ። ኩናት ዘይደልዩ ህዝብታት እንተልዮም ቁፅሪ ሓደ እዞም ክልተ ህዝብታት እዚኣቶም። እታ ሰላም ልዕሊ ኩሉ ዝደልይዋ እዞም ህዝብታት እዚኣቶም እዮም። ኣብ መንጎና ዝኣትወና ዘባእሰና ዘፃልአና ኣይንደልን ኣይንባእስን። እታ ሰላም እንደልን ነታ ሰላም ሓቢርና ንስራሕ። ክትመፅእ እያ ድማ ክትመፅእ። ዝተረፈ ምስ ኢትዮጵያውያን ኣሕዋት ኢና፣ ምስ ኤርትራውያን ኣሕዋት ኢና፣ ምስ ኩሉ ሰላም ኢና ንደሊ። ብኩናትን ብድርቅን ዝማሰና ህዝቢ ኢና፣ ይኣኽለና። እንፍክርን እንጀሃርን ንዕምፅን ንዕበን ሓለፋን እንደልን ህዝቢ ኣይኮናን። እታ ማዕርነት ጥራሕ ኢና ንደሊ፣ እታ ሰላም ጥራሕ ኢና ንደሊ እሞ ነዚኣ ክንቃለስ ኢና ሓቢርና፣ ሓቢርና ክንወፀ ኢና፣ ክንሰግሮ ኢና ኩሉ ነገር። እዚ በዓል እዚ ንዘዳለኹምን ኣንቱም ጸኒዕኹም ሕድሪ ዝተቐበልኩምን ሕድሪ ዝሃብኩምን ኣንቱም እዚ ምድላው እዚ ዝገበርኩም ስድራ ስውኣት ማሕበርን ናይ ደቂ ስውኣት ማሕበርን ህዝቢ ዝኸባቢ ዓዲ ውዓላን ደጊመ ከመስግን እፈቱ። ኣይትሕግዮምን፣ ብርእሶም ኢኻ ጀሚርካ።